بسممع بريتوريا زتصابو بيناوي وسانتاتن تكباراتن دو كبلو يقبأ خبل كاب حوحات استوهبه وانا ومجلتي تمالي زرقحي يركب سممع بريتوريا كابز فتسم كل تعمتن منفقن كوينو يركب بوغن حوحاتن تقراين تسمع بولطف كفتسم تسرحيوم من سلام كبهال تقراي كمو زي قبأ قفتات تشكيما تسنحايام وغن منغسي ኢትዮጵያ ክፍጽሙ ዝግቦም ብፍላይ ንመሰል ሃልዋት ትግራይ ዝምልከቱ ወሰንቲ ትሕዝቶታት እትስምዕ ናይ ምፍጻም ተግባር ዘይኮነስ ኣብቲ ስምዕ ዘሎ ጉዳያት ብበይናዊ ውሳነ ብልዕሊ ትግራይ ኣብ ምጽዓን መስርሕ ሰላም ኣብ ዝጎድኡ ተግባራትን ተጸሚዱ ይርከብ ህዝቢ ትግራይ ዛጊት ዝተመርጸ መንግስቲ ክሎ ይግባእ ነይሩም ይኹን እምበር መንግስቲ ኢትዮጵያ ኣብ ኣፈጻጽማ ስምዕ ፕሪቶሪያ ብዝተኸተሎ ጉጉይ ኣካይዳም ፖለቲካዊ ሕምስምስ ክህሉ ብምስርሑን ክገሃድ ኣይከኣለን ብፍላይ ኣብዚ ዘለናዮ ወቕቲ ኣብ ልዕሊቶም ዝጸንሑን ስምዕ ፕሪቶሪያ ዝጻብኡ ተግባራት ካልኦት ሓደሽቲ ጥሕስታት መንግስቲ ኢትዮጵያ እናተፈጸሙ ይርከቡም በመሰረት አንቀጽ 3 ስምዕ ፕሪቶሪያ ሓዲኡ ተዋዓሊ ወገን ህነቲ ካልእ ወገን ብቐጥታ ይኹን ተዘዋዋሪ ናይ ዘይምጥቃዕ ግቡእ ኣለዎም ናይ ተጻብኦ ስራሕቲ ፕሮፓጋንዳን ሚድያን ኩልኩላትዮም እዞም ግልጺ ግቡኣት ብምጥሓስ መንግስቲ ኢትዮጵያ ንሃልዋት ትግራይ ዝፈታተን ኩነታት ክፈጥር ምስራሕ ካብ ዝጅምር ነዊሕ እዋን ኣውፂሩሎም ኣቕን ዘይብሉ ሃፍቲ ኣፍሲሱ ይረባረባሎም እዚ ከም ዘለዎ ኮይኑ መንግስቲ ኢትዮጵያ ሕጂውን ንመንፈስን ትሕዝቶን ስምዕ ደው ምባል ተጻብኦን ጎኒ ብምግዳፍ ተዋዓልቲ ወገናት ብልዝብን ብምርኣን ብዝበጽሖ ናይ ሓባር ስምዕ ዘይኮነስ ኣግባብነት ብዘይብሎም ሕግታት ኣዋጅ 359 ይዝባር 1995 ደንቢ 533 ይዝባር 2015 በይኑ ከም ድላዩ እናወሰነም ንምኻድና ሰርሕ ይርከብ بمسارة عنقص 10 سمع بريتوريا ጊዜያዊ ምሕዳር ትግራይ ብልዝብ ሕወሓትን መንግስቲ ኢትዮጵያን ዝጣየስም ስለዝኾነ ኣብ ትግራይ ዝጣየሰ ጊዜያዊ ምሕዳር ውጽኢት ስምዕ ፕሪቶሪያ እምበር ጉዳይ በይናዊ ውሳነ መንግስቲ ኢትዮጵያ ኣይኮነን እንተኾነ ግን እዚ ዝጥሕዝ ቁልዕ ምንቅስቓስ ይግበራሎም ኣብ ዝሓለፉ እዋናት መንግስቲ ኢትዮጵያ ሕወሓትን ኣብ ዝነበሮም ርክባት ሕወሓት ኣብ ጊዜያዊ ምሕዳር ዝጸንሐ ፕሬዝደንት ምልዓሉ ስዒቦም ኣተኻኽኡ ዝምልከት ተዘራሪቡ እዩ በዛቢሎን ክሳብ ሕጂ ዘሎ ኣፈጻጽማ ጊዜያዊ ምምሕዳር ብምግምጋም ፕሬዝደንት ጊዜያዊ ምምሕዳር ንምቕያር ኣብ ስምዕ ተበጺሖም ስለዝኾነ ድማ ጀነራል ታደሰ ወረደ ፕሬዝደንት ንክኸውን ማሕበር ኮሚቴ ሕወሓት ወሲኑ ብወገን መንግስቲ ኢትዮጵያውን ተቐባልነት ረኺቡ እዩ ይኹን ደኣምበር ነቲ ስምዕ ንጎንዲ ብምግዳፍ ብቤት ጽሕፈት ቀዳማይ ሚኒስትር ኣብይ ኣሕመድ ዝተዋህበ ጻውዒት ጥቆማ ፕሬዝደንት ናይ ምሻም ስልጣን ናይ ቀዳማይ ሚኒስትር በይናዊ ውሳነ ዝምስል ስምዕ ፕሪቶሪያ ዝጥሕስን ኣካይዳ ስለዝኾነም ተቐባልነት የብሉን ህዝቢ ትግራይ ብሰንኪ ጽንተታዊ ኩናት ዝበጽሖም ሃሰይቲ ንኽከሓስ ጻዕሪ ኣብ ክንዲ ምግባር ከም ነዳዲ ዝበሉ ብመንግስቲ ኢትዮጵያ ዝመሓደሩ ወሰንቲ ሸቐጣት ከይኣቱ ብምኽልካል ኣብ ትግራይ ዝካየዱ ናይ ህይወት ምድሓንን ዝርከቦም ስራሕትን ጠጠው ከብሉ ብምግባርን بهوتن نابران تجارو متسوات كتيرو يركب كم زي زعمسلو سبعوي تجبارات السمع بريتوريا طرح زي كونس نعلم الخاوي حقتات زتصابوم ازيوم انا ورتي صردك سباتن صره سبات زخونن بجبن مصنات زحدتون تجباراتن يوم بتوسخي سلام حزبي زحمسوم سفحتي منقسقاسات يجبروا لهم سلام عقبهم واغان نخفلو زلو بالحي مخته زخون سراويت تግራይን أمرار حقون ببعراي ولده بتكال منجس إثيوبيا يونجلهم حوحات دقاقيمو أننا قلتسو خمز متسم السخورة أب مفتسام كان لتحسوتات سمع بروتوريا مالتون أب تحتو ورار مغتسلتات انت تزخونم على يازي بلوم قفتات زفتسمو زلوز بتقراي حاران خوتس نابرا حسارة مكراه زرفق زلون بحسرات مسارتاوي نود سب كقربو زقبوم طلبات عددا موت حمام سكيات زخونو زلو كامن نبابرو من مربتو من زتفناقلو استسدون زيقاتات نعم مربتهم كملسو خجبر للاونة تقراي خراجت فتحن تحتاتنتن خنقس استفلالي قدات زبتصحم ككحاسم سرحة حويتن داقمه هنساتن كسالت اب تقراي استمرت امنقستي كهلو الرب خجبرن تزامرتي تكبارات بمسارات السمع كفتسامون دقيمو دقاقيمو يتصوام መንግስቲ ኢትዮጵያ በግልጽ ይራዩ ካብ ዘለውን ህዝቢ ጉድኣት ዝኾኑ ሃወኽትን ጎንጽ ፈጠርትን ተግባራቱ ተቆጢቡ ዘላቕ ሰላምን ሓበራዊ ረብሓን ኣብ ዘረጋግጹ ተግባራት ከተኩር
ጻውዒትና ነቕርብ ስምዕ ፕሪቶርያ ዝፍጸም ብዘተን ምርዳእን ክልቲኦም ፈረምቲ ወገናት ስለ ዝኾነም በይናዊ ውሳነታት ደው ከብሉ ደጊምና ነፍልጥ ንዝምልከቶ ኩሉ ሕጂ እውን ከም ትማሊ ሕርያና ሰላምን ልምዓትን ምዃኑን ካብዚ ቁንዑን ጠቓምን መንገዲ ንዘይምውፃእ ዝከኣለና ኩሉ ከም እንገብር ከነረጋግጽ ንደሊ ዘላለማዊ ክብርን ሞገስን ስዋዕትና መጋቢት 17 2017 ዓመተ ምህረት መቐለም እዚ ካብ ቤት ጽሕፈት ህዝባዊ ወያነ ሓርነት ትግራይ ኣብ ገጻት ዝተዘርግሐ እዩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብ ዝወዲና ኣለና ብሰናስል ጽናሕኩም ብልቢ ነመስግን በብዘለኹም ሰላም ተመንኹ